ሰላም ጥዕና ሃበለይ ክቡራት ተኸታተልተይ እንኳን ኣብ ናይ ፅጋውልክ ኪዳን ዩቲዩብ ቻናል ብሰላም መጻኹም። ሎማዓንቲ ድማ ሰባት ንዓኹም ፈጺሞም ዘይርስዕሉ 10 ምኽንያታት ሒዘልኩም መጽእ ኣለኹ። ክሳብ መጨረሻ ላይክ፣ ኮመንት፣ ሼር፣ ሳብስክራይብ እንዳገበርኩም ምሳይ ይጽንሑ። ቀዳማይ ብዙሓት ሰባት ኣብ ጽቡቕን ሓጎስን እዋን ብዙሓት ፈተውቲ ክህልዎም ይኽእል እዩ። መብዛሕትአና ኣብ ከበሮ ሰልፊ ዝዋፈሩ ሰባት ንረክብ ኢና። ግና ፈተናን መከራን ኣብ ዝተልዓለሉ እዋን ሓደ ሰብ ኣብ ውሽጡ ፀገሙ ወዲቑ ምስ ፀንሐ ኣነ ኣብ ጎንኻ ኣለኹ እንታይ ክገብረልካ ይኽእል ኢሉ ብግብሪ ዘረጋግፀልካ ሰብ ግን ፈፂሙ ኣይንርስዖን ኢና። ሰብ ኣብቲ ፅኑዕ ግዚኡ ዝረኸቦ ሕዌት ንዘለዓለም ይዝክሮ። ንስኻ ኣብቲ ናይ መከራ ሰዓታት ንሓደ ሰብ ፀላኢኻ እውን እንተኾነ ሓገዝ ክትገብረሉ ወይ ድማ ድጋፍ ክተርዮ ኣለካ። እቲ ኣብ ልቡ ዝገደፎ ታሪኽ ኣብ ዝኾነ ይኹን ካሊእ ንላዕሊ ብርሃን ስለ ዘለዎ እዩ። ካልኣይ ሰብ ምስ ሓቀኛ ግብዝና ዘይብሉን ሰብ ክራኸብ ከሎ ብተፈጥሮ ይስሕብ። ኣብዚ ዘመናዊ ዓለም ሰባት ብብዙሕ ማስክ እዮም ዝመላለሱ። ሓደ ሰብ ግብዝና ሃዲዱ ድኽመቱ ብግሉፅ ተናዚዙ ዘለዎ ፀጋን ሕልምን ብንጹር ከሪኦ ከሎ እቲ ድልዱል ናይ ምትእምማን ዓብዩ እዩ። ጌጋኻ ክትኣምን ከለኻ ሓቂ ክትዛረብ ከለኻ ከምኡ እውን ዘይኮንካዮ ሰብ ክትመስል ኣብ ዘይትፍትነሉ እዋን ሰባት ነቲ ኻባኻ ዝረኽብዎ ናይ ሓቂ መንፈስ የኽብርዎ። እዚ ሓቀኛ ባህሪ እዚ ኣብ ዝኾነ ይኹን ናይ ግብዝና መልክዕ ንላዕሊ ኣብ ልቢ ሰባት ክቡር ስም ይገድፍ። ሳልሳይ ኣብዚ ዓለም እዚ ኩሉ ሰብ ክዛረብ ጥራዩ ዝደሊ ዝሰምዕ ሰብ ኣዝዩ ውሑድ እዩ። ሓደ ሰብ ሓሳባቱ ስምዒቱ ክነግረካ ከሎ ሞባይልካ ኣቐሚጥኩም ብዘይገለ ምቁራፅ ብዕምቀት ተሰሚዕኹሞ ተተረዲእኹሞ እዚ ስምዒት ልክዕ እዩ ዋጋ ዘለዎ ክትብልዎ ከለኹም ንልቡ ትማርኽዎ ኢኹም። ሰባት ነቲ ብዕምቀት ዝስምዖም ንስኻ ሰብ ኢኻ ዋጋ ትህበኒ ኢኻ ኢሉ እንተተሰሚዕዎ እቲ ሰብ ፈፂሙ ኣይርስዐኩምን እዩ። ምስማዕ ማለት ትሕትናን ንጹር ልብን ይመላኸት። ስለዚ ንሰባት ብዕምቀት ክትሰምዕዎ ፈትኑ። ብዙሓት ሰባት ዓበይቲ ነገራት ንኣብነት መዓልቲ ልደቶም ጥራዮም ዝዝክሩ። ግና ንስኻትኩም ኣብ ዝሓለፈ ዕላል ዝገለጽኩሞ ንእሽተይ ነገራት ንኣብነት ዝፈትውዎ ምግቢ፣ ዝጸልእዎ ነገር ወይ ድማ ኣብ ግዜ ትምህርቶም ስራሖም ዘጋጥሞም ሓደ ንእሽተይ ፀገም ድሕሪ ብዙሕ መዓልቲ ዕሊልኩም ክትዛረበሉ ከለኹም እዚ ሰብ እዚ ብሓቂ ይከታተለኒ ኣሎ ዋጋ ይህበኒ ኢሎም ብጣዕሚ ይግረሙ። እዚ ናይ ዝርዝራት ትኹረት ብጣዕሚ ውሑዳት ሰባት ዝገብርዎ ነገር ስለ ዝኾነ ኣብ ልዕሊኹም ዘለዎ ኣረኣእያ ሙሉእ ብሙሉእ ይቕየር። ሰባት ነዚ ዝዝክርዎ ፍሉይ ንእሽተይ ዝርዝር ንዘለዓለም ይዝክርዎ። ሓምሻይ ሓደ ሰብ ንዝረኸቦ ሰብ ከመይ ገይሩ ከም ዘሐጉሶ ወይ ድማ ከም ዘጉህዮ ይዝክር። ምሳኹም ክራኸብ ከሎ ጥራይ ዝስሕቕ ብሩህ ተስፋን ጽቡቕ መንፈስን ዝረክብ ሰብ ነቲ ዝፈጠርኩምሉ ሰናይ ነገር በብግዚኡ ይዝክሮ። ሻድሻይ ሰብ ጌጋ ምስ ዝገብር ካብ ምእማን ይበዝሕ። ኩሉ ግዜ ነቲ ጌጋ ካብ ካሊእ ንምክልኻል ይጋደል። ግና ሓደ ሰብ ጌጋኡ ፈሊጡ ብብልሕን ብትሕትናን ኣነ እየ ጌጋ ገይረ ይቅርታ ክብል ከሎ እቲ ዝረኣዮ ስብናዊ ክብሪ ብጣዕሚ ልዑል እዩ። ትሕትናን ንጹህ ልቢ ዘለዎ ሰብ ኣብ ዝኸዶ ቦታ ኩሉ ግዜ ስምን ክብርን ሞራልን ይገድፍ። ሰባት ድማ ጌጋኡ ብትሕትና ተቐቢሉ ዝቕፅል ሓያል ሰብ እዮም ዝዝክሩ። ሓደ ሰብ ሓደ ሕልሚ ወይ ዕላማ ክህልዎ ከሎ እዚ ክትገብሮ ትኽእልን ኢኻ ብምባል ማዕፆ ዝሓፁ ሰብ መሊኦም እዮም። ግና ንስኻትኩም ከምቲ ሓደ ደጋፊ እዚ ክትገብሮ ትኽእል ኢኻ ኣነ ድማ ኣብ ጎንኻ ኣለኹ ኢሉ ዘበረታትዖም ዝድግፎም ሰብ ክትከውን ከለኻ ኣብ ልቦም ፍሉይ ቦታ ይሕዝ። ልዕልናን ዕቤትን ናይ ካልኦት እትደሊ ሰብ ምስ እትኸውን ንሳቶም ድማ ፈፂሞም ናይ ድሕሪት መሊሶም ኣይርስዑኹምን እዮም። ምክንያቱ ሰባት ንዕቤቶም መባእታ ዝኾኑ ሰባት ፈፂሞም ስለ ዘይርስዑ። ሻምናይ ኩሉ ሰዓት ብከቢድ ገጽታን ሕርቃንን ጥራይ ዝነብር ሰብ ሰባት ይርስዕዎ። ግና ምስኻ ክኸውን ከሎ ብጥዕና ዝተመልኦ ዋዛን ውዕውዕ ሰሓቕን ፈጢርካ ሰባት ክትዘናግዕ ከለኻ እቲ ዝሓለፍካዮ ጽቡቕ ግዜ ኣብ ልቦም ነዊሕ ይጸንሕ። ታሽዓይ ርእሰ እምነት ዘለዎ ግና ድማ ንጹህ ሰብ ኣብ ዝኸዶ ቦታ ኩሉ ግዜ ትኹረት ይስሕብ።
ግብዝና ሓሪጎም በርግኣትን ብጥንካረን ክትዛረብ ክትሰርሕ ከለኻ እቲ ሰብ ባህሪኻ ኣብ ልቦም ዓብዪ ግርማ ይፈጥር። 10 ሰባት እቲ ዝገበርካዮ ገንዘብ ወይ እውን ሃብቲ ኣይርስዑን፣ ግና ምስኻ ክኾኑ ከለዉ ከመይ ዝበለ ስምዒት ከም ዝተሰምዖም እዮም ዝዝክሩ። ኣብ ልቢ ሰባት ውዕዉዕ ስምዒትን ፍቕርን እንተትሪፍካ ክትሓልፉ ከለኹም ስምኩምን ዘለዓለምን ህያውን ኮይኑ ይነብር። ፕሮግራምና ነዚ ይመስል ነይሩ። ንስኹም ድማ ላይክ፣ ኮመንት፣ ሼር፣ ሳብስክራይብ ምግባርኩም ኣይትረስዑ። ኣብ ቀጻሊ ብሓድሽ ሓሳብ ብሓድሽ ቪድዮ ክሳዕ ንራኸብ። ሰናይ ግዜ